ዕዙዝ ሰላምታና ይብጻሕኩም ዝኸበርኩምን ዝኸበርክንን ተኸታተልቲ ትሕዝቶታት ኤሪ ዛራ ቴክ፣ ኣኣብ ዘለኹሞ ሰላምን ጥዕናን ብምምናይ ንሎሚ ዝበልናዮ ትሕዝቶ ሒዝናልኩም መጺና ኣለና። ይገርመኪ እዩ፣ ሽዑ ኩሉ ንብረት እዮም ጠርኒፎም ኣምጺኦምለይ። ንቐንጠመንጢ ኣቕሑኡ ተቐቢለ ከብቅዕ፣ ብሰንኪ ሞት ናይ ኣሚነይ ዝተሰማዓኒ ሓዘን ነቢዐ ጥራይ ዝገልጾ ይመስለኒ ነበረን። ብሰንኪ ኣብ በበይኑ ዓድታት ኮይንና እንስተማቕሮ ዝነበርና ናብራ ምንባር፣ ንዝሓደረና ናፍቖት ኣብታ ንሱ ብዕረፍቲ ዝመጸላ ግዜ ብመጠኑ ከነውጽኦ ብሃንቀውታ እናሃርፋ ዝነበርና መዓልቲ እናተጸበናስ፣ ካብኡ ዝበኣሰ ምፍልላይ ብምምጽኡ ዝተሰማዓኒ ናይ ተስፋ ቁርጸትን ጽልኣት ናይ ምንባርን ምናልባት ኣብዚ ሕጂ ኮይነ ክዝክሮ እንከለኹ ክገርመንን ከስሕቐንን ጥራይ ዝኽእል እናበለት እያ በዓልቲ ቤቱ ነቲ ዕድለኛ ብዝብል ናይ ብርዒ ስም ክንሰምዮ ዝመረጽና ኣባል ፖሊስ ሓው ቅድሚ ገለ ዓመታት ንዘጋጠመ ፍጻመ ገሊጻትልና። እቲ ቀንዲ ተሳታፊ ናይቲ ሃዋህው ዝኾነ ዕድለኛ ብቐደሙ እውን ተጫራቒ ብምንባሩ ብድምጺ ክቐርጾ ንዝሓሰብኩ ዕላሉ ፍቓደኛ ክኸውን እኳ እንተዘይከኣለ፣ ነቲ ዕላል ብሰሓቕ እናሰነየ ኣውጊዕናዮ። በዓልቲ ቤተይ ምሳይ ኣብ ሕክምና ቀንያ ደሃይ ቆልዑ ክትገብር እያ ናብቲ ናብራና እነካይደሉ ቦታ በጺሓ ንኽትምለሰኒ ከይዳ። ብድሕሪኣ ድማ ዘልሓጥ ኢለ ኣይ ብለበዋ ኣይ ብምስትምቓር ናይ መወዳእታ ምርኣይና ድማ ንኣፈፌት ሞት መዓልኪ ኢለያ መጽየ። እቲ ዝያዳ ንበዓልቲ ቤተይን ኣባላት ስድራይን ከሻቕሎም ዝኸኣለ ድማ እቲ መሳርሕተይ ጠርኒፎም ጠራኒፎም ቅድመይ ዘምጽእዎ ዓፍሻተይ እዩ ብምባል ኣብ መወዳእታ ድማ እዚኣስ ኣይትደገም ደኣ፣ ሕጂ ኸኣ እነኹ ሽዑ ተወሊዶም ንዝነበሩ ፍረ ብርከይ ዳግማይ ርእየስ ብድሕሪኡ ንዝተወልዱ ውሉዳተይ የዕብን ሕጉስ ናብራ ኣብ ምስትምቓርን ይርከብ ኣለኹ፣ ንኣምላኸይ ድማ የመስግኖ እየ። ዳግማይ ንዝፈጠራ ነፍሲ ኸኣ እንሆ ካብቲ ብሰንኪ መስተ ሽጋራ በጺሓቶ ንዝተመልሰት ድርኩኺት ሞት መእረምታ ብምውሳድ እንታይ ከ ክደግም ብምባል ኢደይ ኣንሳሒበ ኣለኹ ኢሉ ነቲ ዝተጸበናዮ ዕላል በቒቕዎ ግዲ ኮይኑ ብሓጺሩ እዩ ደምዲምዎ። ብዝኾነ ግን ነቲ ኣርእስቲ ቀሊል ብዘይምዃኑ ብእኡ ክንዓጽዎ ኣይመረጽናን። እንታይ ደኣ ኣብ መርበብ ሓበሬታ ኢንተርነት ከምዚ ዘጋጠሞም ማለት ካብ ሞት ዝተመልሱ እሞ ብድሕሪኡ ንዝተሰምዖም ስምዒትን ኣብቲ ሃዋህው ዝተዓዘብዎ ትዕዝብትን እንተሎ ሃሰው ክንብል ተበጊስና። ሃሰው ክንብል ተበጊስና ኮይኑ ድማ እዞም ስዒቦም እነቕርበልኩም ውልቀ ሰባት ክንረክብ ክኢልና ኣለና። ሰናይ ምክትታል። ብዛዕባ ድሕሪ ሞት እትኣምኖ ህይወት ብዘየገድስ፣ ገለ ሰባት ግን ካብ ነፍሶም ወጻኢ ምስ ኮኑ፣ ማለት ልቦም ስርሓ ምስ ኣቋረጸት ዝዕዘብዎ ነገራት ኣለዎም። ገለ ካብኡ ስምዒት ሰላም፣ ድሙቕ ብርሃን፣ ከምኡውን ምርኻብ ምስ መናፍስቲ ክኸውን ይኽእል እዩ። ኣብ መንጎ ሕክምናዊ ሞት ማለት እስትንፋስ ዘይብሉ ጸኒሑ ዝምለስን ባዮሎጂካዊ ሞት ማለት ብልክዕ ዝሞተን ፍልልይ ኣሎ። ናይ ኣቃጫጭ ስምዒት ቁሪ ካብ ዝስምዖምን ብሕክምናዊ ርድኢት ዝሞቱን ወይ ድማ ምስኡ ዝመሳሰልን ካልእን ኣብ ደቂ ሰባት ዝረኣዩ እዮም። ንገለ ካብኣቶም ምስ እንርኢ እምበኣር፣ ቀዳማይ፣ እቲ ዝለዓለ ናይ ክብሪ ስምዒት ተሰሚዑኒ። ኣብ 1994 ኦርቶፐዲክ ሰርጀን ቶኒ ሲኮርያ ብናይ ክፍሊ ቴሌፎን ካብ ወላዲቱ ተደዊልዎ። ነታ ለዓት ቴሌፎን ኣልዒልዋ ከብቅዕ ሰማያዊ መብራህቲ እናወልዐት ገና እታ ቴሌፎን ኣብ ኢዱ ነይራ። እዚ ኩሉ ብናይ ነጎዳ ዝጥዕም ድምጽን መብራህትን እናተናወጸት ፈጺሙ ኣየስተውዓለን። ኣካላቱ ንድሕሪት እንደገና እውን ንቕድሚት ይነፍር ዘሎ ኮይኑ ተሰምዖ። ኣብ መወዳእታ ስኮርያ ንነብሱ ኣብ ባይታ ተሰጢሓ ረኸባ። ሞይተ እየ ይብል ንሱ። ሓዘን የለ፣ ሓጎስ የለ፣ በቃ ኣይጓሂ ኣይፍስሃ ኮይነ። ናባይ ገጻ ክትንቀሳቐስ ዝረኣኽዋ ሰበይቲ ብሕብሪ ንዝተለመጸ ገጸይ ንኽትርኢ ነቲ ደረጃታት ክትገናጽሎ ጀመረት እሞ፣ ደሓን ኢኻ እናበለት ከተደዓዕሰኒ ጀመረት። እምበር እኳ ብሰማያውን ጻዕዳን ብርሃን ተኸቢበ እየ ነይረ። ጸኒሑ ግን እቲ ዝለዓለ ናይ ሰላም ስምዒት ተሰሚዑኒ። ኣብቲ ዝለዓለን ዝተሓተን ናይ ህይወተይ ነጥቢ ባዕለይ ዑደት ኣካይደ። ፍጥነትን ኣንፈትን ነይርዎ። ሽዑ ብተኣምር ተመሊሰ። ንነብሰይ ድማ እዚ ኣብ ህይወተይ ካብ ዝተሰምዓኒ ክብርታት እቲ ዝዓበየ ስምዒት እዩ ክብል ገሊጸላ። ፍቕሪ፣ ፍጹም ፍቕሪ ዓሲሉኒ። ድሕሪ 4 ዓመት ኲናት ምስ መንሽሮ ኣብ 2006 ኣኒታ ሞርጃኒ ሸተት ኢላ ብምውዳቕ ኣብ ኮማ ማለት እውን ኣልቦነት ኣትያ። ሓካይም ኣብ ናይ መጨረሽታ ከም ዝበጽሐት ርግጸኛታት እኳ እንተነበሩ፣ ገና ግን ኣብ ንቕሓት እያ ነይራ። ፈለማ ወሰናዊ 360 ዲግሪ ክትርኢ ትኽእል ነይራ። እዚ ማለት ነቲ ናይቲ ሕክምና ክፍልን ኪንኡን ማለት እዩ። ድሒሩ ንዝመጸ ወላዲኣ ግን ክትሪኦ ኣይከኣለትን። ንሱ ክሳብ ዝከኣለኒ ከይደ እየ፣ ካብኡ እንተቐጺለ ግን ክምለስ ኣይክእልን እየ ክትብል መሊሳትለይ እዩ ዝብል። ግን ከኣ ንኽምለስ እውን ዝኾነ ድልየት ይስምዓኒ የለን። ምኽንያቱ ብጣዕሚ ደስ ኣብ ዘብል ኩነታት እየ ነይረ። ክእመን ዘይክእልን ዘደንቕን እዩ ነይሩ። ንመጀመርታ ግዜ ኩሉ ቃንዛይ በኒኑለይ፣ ኩሉ ዘይምቹእነተይ ርሒቕለይ። ንምእማኑ ዘጸግም ስምዒት ይስምዓኒ ነይሩ። ብጠቕላላ ፍቕሪ ከም ዝተጎልበብኩ መሰለኒ፣ ፍጹም ፍቕሪ። ድሕሪ 30 ሰዓታት ኣብ ኮማ ምእታዋ ሞርጃኒ ብቐስታ ናብ ሃለዋታ ተመልሰት። ድሕሪ ክልተ መዓልቲ ህዋሳታ ናብ ኣገልግሎቶም ክምለሱ፣ ጽቅታታ ድማ ክጨባበጡ ጀሚሮም። ኣብዚ ሕጂ እዋን ከኣ ካብ መንሽሮ ናጻ ኮይናስ መዛረቢት ህዝብን ከምኡ ድማ ደራሲት እዚ መንግስተ ሰማያት እንተዝኸውንከ ዝኣመሰሉ መጽሓፍቲ ኮይና ትርከብ። ሳልሳይ፣ እቲ ናይ ብሓቂ ብርሃን ኣብኡ እዩ ነይሩ። ኣናበል ቢም ብክልተ ሕማማት ትሳቐ ዝነበረት ገና ጓል 4 ዓመት እንከላ፣ ህይወት ብፍርሕን ዘይምዕሩይነትን ኣሕቂቓታ እያ። ኣብ 8 ዓመታ መልሲ ዘይተረኽቦ ኩነት ምስ ኣጋጠማ፣ ተስፋ ናብ ምቑራጽ ኣቕኒዓ ነበረት። እቲ ኩነት እናጋጠማ ኣብ ትሕቲ ጽላል ገረብ እያ ኮፍ ኢላ ነይራ። ን6 ሰዓታት እያ ድማ ኣብ መጻወድያ ኣትያ። ንሳ ነቲ ኩነታት ክትገልጽ እንከላ፣ ኣዝዩ ብርቱዕ ብርሃን እዩ ነይሩ። ኣብኡ ኣብ ሕቑፊ ኢየሱስ እየ ኮፍ ኢለ። እንታይ ኢሉኒ መስለኩም? ሽሕ እኳ እቶም ናይ ሓዊ ተቓለስቲ እንተሰጎጉኺ፣ ንዓኺ ወላ ሓደ ጌጋ የብልክን። ብርሃን ሎሚ ነጊሩኒ እዩ። ኣነ ድማ ምስኡ ክጸንሕ ዝኽእል እንተኾይነ ሓተትክዎ። ኖ፣ ንስኺ ኣብ መሬት ክትጸንሒ መደብ ኣለኒ ብምባል መለሰለይ። ምስ ተበራበረት ከኣ ሕማማ ሓወየላ። ኣዲኣ ድማ ድሒራ ብመልክዕ ፊልም ንዝተራእየት ተኣምራት ካብ መንግስተ ሰማያት እትብል መጽሓፍ ጸሓፈት። ራብዓይ፣ ነፍሰይ ወይ ገለ ነገር ካብ ኣካለይ ዝጎደለ ኮይኑ ተሰሚዑኒ። ኤርነስት ሄሚንግዋይ ኣብ ቀዳማይ ኲናት ዓለም ናይ ኣሜሪካ ኣባል ቀይሕ መስቀል ኮይኑ ኣብ ዓዲ ጥልያን እናገልገለ እንከሎ ብሞርታር ቡምባ ብኸቢድ ተወጊኡ ነይሩ። ንሓጺር ግዜ ዝሞተ መሰለ፣ ዝኾነ ድምጺ እውን ኣየውጽአን። ንሱ ዝበሎ ቃላት እንተነይሩ፣ ካብ ኣካለይ ነፍሰይ ድዩ ወላ ገለ ነገር ዝጎደሎ ኮይኑ ተሰሚዑኒ። ልክዕ ከም ካብ ሓደ ኩርናዕ ናይ ጁባ መሰስ ኣቢልካ እተውጽኦ መንዲል። ንኣዕርኽቱ ዝበሎም እዩ። ኣብ ከባቢየይ ዘንብያ እንደገና ድማ ተመሊሳ፣ መሊሳ ድማ ከይዳ። ኣነ ግን ገና ኣይሞትኩን ነይረ ይብል። ሓምሻይ፣ እቲ ግዜ ብፍጹም ኣብ ገዛእ ርእሱ ጥራዩ ተጸሚዱ ነይሩ። ግዜ ብፍጥነትን ብህጹጽን ተዓዚሩ። እታ ናይ እንቋቑሖ ሰዓት ኣብ ናይ ዕንጨይቲ መንደቕ ዝነበረት ናይ መወዳእታ ሰከንድን ደቓይቕን ናይታ ህሞት ተርኢ ነበረት። ሓንቲ ጓል 4 ዓመት ቆልዓ ብዝነበራ ልዑል ዝዓቐኑ ረስኒ ዓጀውጀውን ተምላስን ኣኸቲልላ። ንገዛእ ርእሳ ንኽትርኢ ኣዒንታ ከፈተት። ናታ ዘይኮነ ናይ ሓሶት ኣካላት ሒዛ ተንስአት። ንግዜያት ሃሰውሰው ክብል ጀሚረ። ጸኒሐ ድማ ተዘሪቡሎም ዘይፈልጥ ነገራት ርእየ። ንላዕሊ ገጸይ ምስ ኣንቃዕረርኩ ፍሉይ ሰላም ተሰሚዑኒ። ግዜ ኣብ ገዛእ ርእሱ ተጸሚዱ፣ ዝኾነ ዝረኣየኒ ሕሉፍ፣ ህሉው ይኹን መጻኢ ኣይነበረን። ኩሉ ነገር ሽዕኡን ኣብ ሓንቲ ሰዓትን ጥራይ ዝኾነ ኮይኑ ይረኣየኒ። ፍርሒ ኮነ ጭንቀት ኣይስምዓንን ነበረ። ኣድህቦይ ናብ ሓንቲ ጽብቕቲ መብራህቲ ጥራይ ኮይኑ፣ ክሕዛ እውን ይመጣጠር ነበርኩ። ሃንደበት ቶግ ዝብል ድምጺ ሰማዕኩ። ልክዕ ከም ሓደ ሰብ ንሓንቲ ዝሓዝክዋ ገመድ ነጽኒጹ ዝምንዝዓኒ ዘሎ እሞ ዘውድቐኒ ዘሎ ኮይኑ ተሰምዓኒ ትብል። ሻዱሻይ፣ ጻዕዳ ብርሃን ይረኣየኒ ነበረ። ኦናሲስ ኣብ እትብል ናይ 1988 ፊልም ዝተዋስአት ጄን ሲሞር፣ ጸረ ነድሪ ጉርጉማ ንምሃብ ኣብ ክንዲ ኣብ መትና ኣብ ጭዋዳኣ ስለ ዝወግእዋ ኣብ ስንባደ ኣትያ። ብሰንኪ እዚ ኣጋጣሚ ንዝሰዓባ ሃዋህው ክትገልጽ እንከላ፣ ጻዕዳ ብርሃን እዩ ዝረኣየኒ ነይሩ። ንታሕቲ ገጸ ምስ ጠመትኩ፣ ነብሰይ ኣብ መደቀሲ ተጋዲማ፣ ነርሳት ድማ ህይወተይ ንምድሓን ክፍትኑ ሸበድበድ ክብሉን ጨረምረም እናበሉ መርፍእ ክወግኡንን ነዚ ኩሉ ብርግኣት ይዕዘቦ ነይረ ብምባል ንልኡኽ ዓለም ኦማሃ ኣብ 2016 ሓቢራ። ድሒራ ድማ፣ ይዝከረኒ፣ ናብ ኣካላተይ ክጥምት እንከለኹ ፈጺመ ከም ዘይነበርኩ ተገንዚበ። ጠቕላላ ናይ ብሓቂ ኣካላትካ ኣብ ተሽከርካሪ ዘሎ ኮይኑ ይርድኣካ፣ ከም መኪና ኮይንካ ከተገልግሎ ድማ ትደሊ ትብል። ሻውዓይ፣ ብዘይካ ሰላምን ሓጎስን ካልእ ወላ ሓደ ይስምዓኒ ኣይነበረን። ቅድሚ 20 ዓመት ኣቢሉ ይኸውን፣ ሜዲካል ዶክተር ኣብ ቺለ ንልዕሊ ፍርቂ ሰዓት ህርመት ልባ ኣቋሪጻ ዳርጋ ከይዳ ነይራ። ሽዑ ሃለዋተይ ምስ ኣጥፋእኩ፣ ብሓደ እዋን፣ ማለት ብሓንሳብ፣ ብዙሓት ዝፈልጦምን ዘይፈልጦምን ሰባት እዮም ዓጒጎምኒ። ኣብ ከባቢየይ ብዘይካ ሰላምን ሓጎስን ካልእ ይስምዓኒ ኣይነበረን። ካብ ኣካለይ ምስ ተፈላለኹ፣ ብሓደ እዋን ኣብ ገነት ማለት መንግስተ ሰማያት እንታይ ከም ዝግበር ተገንዚበ። ብተወሳኺ ድማ ኣብ ገማግም ውድቀት ወይ ድማ ሞት እንታይ ከም ዝረአ ተጋሂዱለይ። ብዛዕባ በዓል ቤተይ፣ ደቀይ፣ ስድራይን የሕዋተይን ይሓስብ ነይረ ትብል። ሜርሲ ኒል እውን ብሰንኪ እዚ ኣጋጣሚ ሸውዓተ ትምህርቲ ካብ ገነት እትብል መጽሓፍ ክትጽሕፍ በቒዓ። ሻሙናይ፣ ፈሪሐ ነይረ። ላውሬ ጓል 19 ዓመት እያ ነይራ። ብፍጥነት ብዝወርድ ዝነበረ ብጃልባ ትጓዓዘሉ ኣብ ዝነበረት ኣጋጣሚ ብሰንኪ ብርትዐ ናይቲ ውሕጅ ብትሕቲ መሬት ተቐበረት እሞ ሳምቡኣ ብማይ መሊኡ ናብ ሞት ክትቃረብ ተረድኣ። ኩሉ ነገር ጸልማት ጸኒሑ ድማ ጻዕዳ ዝሕብሩ ከባቢ ኮይኑ እናተራእያ ልክዕ ከም ብገለርያ ትጓዓዝ ዘላ ኮይኑ ድማ ይስምዓ ነበረ። ናብ ዙርያ ገጽኩም እሞ ጠምቱ፣ ካብ ድሩቕ ጽሩይ ጻዕዳ ደበና ዝተሰርሐ ክፍሊ እዩ ዝረኣየካ ብምባል ትገልጽ። ኣብ ውሽጢ እቲ ክፍሊ ድማ ሰለስተ ዘብለጭልጭ ሓይቕ ዝመስል ልብሲ ዝለበሱ ፍጡራት ይረኣዩኒ ብምባል ድማ ትደግም። ማሕማሕ ዝብል ብርሃን ድማ ንዕኦም ሰንጢቑ ከም ፕሪዝማዊ ቅርጺ እናመሰለ ቀስተ ደመና ይሰርሕ። እቲ ሓደ ካብቶም ክልተ ይዓቢ፣ ሰለስቲኦም ድማ ምሳይ ይዛረቡ። ብጣዕሚ እየ ፈሪሐዮም፣ ገለ ነገር ንዓይ ከረድኡኒ ዝደለዩ እዮም ዝመስሉ። ብቕጽበት ካብቲ ዝነበርዎ ትርኢት ምስ ተቐየሩ እንታይነቶም ከለልዮም ክኢለ። ልክዕ ከም መላእኽቲ እዮም ኮይኖም። ከም ዑፍ ክንፊ ነበሮምን እንታይ ደኣ ጭሕጎ፣ ልክዕ ከም ናይ ኦፕቲካዊ ገመድ፣ ከም ናይ መንፈርፈር ናብ ዝኾነ ዝጠዋወ። ብርቱዕ ማሕማሕታ ዘለዎ ድማ ብመንጎ እቲ ጭሕጎ ይሓልፍ፣ ብሕብርታት ከኣ ጋሪድዎ ይረአ። ክዛረቡ እንከለዉ እቲ መልእኽቶም ብተለፓስያዊ እዩ ዝመሓላለፍ። እዚ ማለት ካብቲ ንቡር ህዋስ ወጻኢ ብዝኾነ ኣገባብ ማለት እዩ። እቶም መላእኽቲ ብምኡዝ ሙዚቃ ዝተሰነየ መዝሙር ይዝምሩ። ኣብ ከባቢኦም ድማ ኣግራብን ወሓይዝን ዘለዎ ወርቃዊ ሜዳ የርእዩኒ ነበሩ። ካብ መዓት እትድሕነሉ ካያክ ዝበሃል ከም ዝሃብዋ ድማ ትገልጽ። ታሽዓይ፣ ኣብ ወርቃዊ ዓንኬል ተናቒተ። ኣብ 2008 ኒውሮሰርጀን ዝተባህለ ሜዲካል ዶክተር መኒንጃይትስ ብዝበሃል ካብ 1 ሚልዮን ሰባት ሳሕቲ ንሓደ ጥራይ ከጥቅዕ ብዝኽእል ሕማም ሃለዋቱ ኣጥፊኡ ነይሩ። ሓኪሙ ድማ ካብ ሞት ናይ ምምላጥ ዕድሉ 10 ሚእታዊት ጥራይ ከም ዝኾነ ገለጸሉ። እቲ ኣፍ ደገ ናይቲ ስንጭሮ ብብዙሓት መሬት ዝመስሉን መንፈሳዊ ተርእዮታትን መሊኡ፣ ብርቱዕ ዝንቀሳቐስ ህይወት ተኽሊ፣ ጥጡዓት ፊዮርታትን ንምርኣዮም ባህ ዘብሉ ዘጉላዕልዑ ዕምባባታትን ዝሃብተመ፣ ምልክት ሞትን ዕንወትን ዘይብሉ ሓቒቕ ዝመስል ኣንጸባራቒ ማይ ናብቲ ጋብላ ይውሕዝ። ኣሽሓት ፍጡራት ድማ ኣብቲ ትሕቲኡ ኮይኖም ብምሉእ ሓጎስን ፌስታን ይስዕስዑ። በቲ ኣብ ልዕሊ ሰማይ ዝነበረ ዓንኬላዊ ቅርጺ፣ ካብ ናይ መላእኽቲ መዛምራን ዝፍልፍል ዝነበረ ማህሌት፣ ማለት ጥዑም ዜማ፣ ኣዝየ ተቓጸልኩ። ሓንቲ ጽብቕቲ ጓል ልክዕ ብናይ ጽምብላሊዕ መንፈርፈር ከም ነጎዳ ብዝጥዕም ድምጺ ንምንቕቓሐይ ትዓዪ ነበረት። ኤቨን ኣሌክሳንደር ድሕሪ ሰሙን ተበራበረ እሞ ብዝኾነ ናይ ኣእምሮ ጉድኣት ኣይተሳቐየን። መርትዖታት መንግስተ ሰማያት እትብል መጽሓፉ ድማ ነቲ ሽዑ ዝነበረ ተርእዮታት ጽቡቕ ጌራ ትገልጾ እያ። እምበኣርከስ ዝኸበርኩምን ዝኸበርክንን ተኸታተልትና፣ ኣፍ ደገ ሞት በጺሖም ዝተመልሱ ኮኑ፣ ኣብቲ ሃዋህው ዝተዓዘብዎ ነገራት ዘለዎም እትፈልጥዎም፣ ምናልባት እውን ኣባኹም ኣጋጢሙ ዝፈልጥ እንተኾነስ ኣውግዑና እምበር። ብርግጽከ እዚ ኣጋጣሚ ወላ ብሕጂ እንተዘጋጥመኩምሲ እንታይ ምገበርኩም? ምናልባት እታ ቅድሚኡ ዝነበረትን ድሕሪኡ እትቕጽል ህይወትኩምን ሓደ ዓይነት ኣካይዳ ዶ ምሃለወን? እንታይ ከም እተምሃርኩም? ወይ ድማ ነዚ ከም ምንታይ ምወሰድኩሞ ነይርኩም ትኾኑ?